Praise God. ሎመዓልቲ እንመሃሮ መቐጸልታ ናይ ብቐዳማይ እዩ። ብቐዳማይ ተማሂርናዮ ዝነበርና ናይ መዝሙር 23 እዩ። እግዚኣብሔር ጓሳይ ዝብል እዩ ነይሩ። ሕጂ እውን መቐጸልታ ናቱ ኢና ክንርኢ። ኣምላኽ ይመስገን። እዚ ጓሳ እዚ ከመይ ዓይነት ጓሳ ምዃኑ ኣጸቢቑ ጎይታ ክምህረና ኢሎም መዓንቱን ኣምላኽ ይመስገን። ኢየሱስ ጎይታ እዩ። ብቐዳማይ እንታይ እዩ? እግዚኣብሔር እንታይ እዩ? ጓሳና እዩ። እንኳ ጉስነት እግዚኣብሔር ዝብል ማለት እዩ። እቲ ርእስቲ ጉስነት ናይ እግዚኣብሔር እዩ። ኣምላኽ ይመስገን። ሽዑ ገለገለ ጥቕስታት ጠቒስና ነርና። ናይ እግዚኣብሔር ጉስነት ዝብል ማለት እዩ። ካብቲ ብቐዳማይ ዝረኣናዮ ጓሳ ማለት ሓላዊ፣ እንኳ ተኸናኸኒ፣ እንኳ ደጋፊ ማለት ምዃኑ ብመሰረት ዮሃንስ ምዕራፍ 10 ካብ ፍቕዲ 1 ስጋብ ፍቕዲ 16 ርኢና ማለት እዩ። ምስ መዝሙር 23 እንዳዛመድና ማለት እዩ። ሓደ ባህሪ ናይቲ ጓሳ ኢልና ዝጸብጸብ እንታይ እዩ? ብስምካ እንታይ ገብረካ እዩ? ጽውዓካ እዩ። እንኳ ብስምካ እንታይ ገብረካ እዩ? ይፈልጠካ እዩ። ብስምካ ይፈልጠካ። ብሩኽ እዩ ኢሉ ይፈልጠካ እዩ ኢልና ብቐዳማይ። ብሩኽ እዩ ኢሉ ኣይፈልጠካን እዩ። እንታይ ይፈልጠካ? ብስምካ ይፈልጠካ። ብኩላትና ብዚ ብስምና ይጽውዓና እምበረይ ብሩኽ ኣይብሎን እንዳኒ። በዝን ሰዓር ብሩኽ ኣይብሎን እዩ። ኣይብሎን እዩ። ኣብ መጽሓፍ ቅዱስ ብሩኽ እዩ ዝብለና የለን። ግን ብሩኻት ኢና ኢና። ግን ብስምና ይጽውዓና። ኢየሱስ ጎይታ እዩ። ኣብ መጽሓፍ ቅዱስ ርኢና ኩሎም ርኢና ዳንኤል እየ ዝብሎም ብስሙ ይጽውዖም። ኢየሱስ ጎይታ እዩ። ንሳሙኤል ድማ ሳሙኤል ይጽውዖ። ኢየሱስ ጎይታ እዩ። ሕጂ ባህሪ ናይ እግዚኣብሔር ሓደ እንታይ ብስምካ እንታይ ይገብረካ እዩ? ይፈልጠካ እዩ። ስለዚ እንታይ ማለት እዩ? ብጣዕሚ እዩ ዝግደሰልና፣ እንኳ ዝጥንቀቐልና ማለት እዩ። ካልኣይ እንታይ ኢልናዮ? ኩሉ ግዜ እንታይ ሕያዋይ እዩ። ኩሉ መዓልቲ ካብተን ገለገለ ጠቐስኩ እምበር ኩሉ ይጠቕሰን እየ። እንታይ ሕያዋይ እዩ። ካብኡ ብመሰረት እንታይ ኢና ነርና? እንታይ ኢሎም ነይሩ ጴጥሮስ ነንኳን እቶም ደቀ መዛሙርቲ እዚኦም ነዚ እንታይ ይድንጉጹ ኣለዉ። በቃ ዝብላዕ እንታይ ግብሮም? ሃብዎም በጃኹም። በቃ ይድንጉጹ ኣለዉ። እንታይ ሕያዋይ እዩ። ንባህሪኡ ሲ ሕያዋይ እዩ። ንመን? ንድኾነ ሰብ። ዋላ ነቲ ጨካን ትብሎስ ሕያዋይ ነው። ዋላ ነቲ ርጉም ንብሎስ ሕያዋይ ነው። እግዚኣብሔር እንታይ እዩ? ሕያዋይ። ኣብ ግዜ ፍርዲ ግን ካልእ እዩ። ኢየሱስ ጎይታ እዩ። እግዚኣብሔር እንታይ እዩ? ሕያዋይ እዩ። Praise God። ሳልሳይ እንታይ ኢልና? ኣዒንቱ ድማ ኩሉ ግዜ እንታይ እዩ? ኣብቲ ናቱ መጓሰ እየን። እንኳ ኣብ ኣባጊዕ እየን። እግዚኣብሔር ይመስገን። ኩሉ ግዜ ኣዒንቱ እንታይ ናብኡ እየን። ኣዒንቲ እግዚኣብሔር እንታይ ኢልዎ? ናብ ጻድቃን እየን። ኣእዛኑ እንታይ ኢሉ? ናብ ጸሎቶም እየን። ሕጂ ኣዒንቲ እግዚኣብሔር ኩሉ ግዜ ናብ ጻድቃን ጥራይ ጥምታ። ኣእዛኑ ናበይ ጥምታ? ዝሰምዓ ናብ ጸሎቶም እየን። ኢየሱስ ጎይታ እዩ። ብመሰረት እዚ ኢልና ነርና። መቐጸልታ ሎማዓንቲ ናቱ ምዕራፍ 23 ፍቕዲ 1 ኢልና። ሕጂ ግና ሎማዓንቲ ንምሃሮ ከሽዑ ምቕጽል ኣቢልና እንታይ ትብል? እግዚኣብሔር ጓሳይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ኣብ ዝዓረፈሉ ማይ ድማ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዐኒ እዩ። ንስኻ ምሳይ ኢኻ እሞ ብሩባ ሩባ ድኖ ሞት እኳ እንተኸድኩ ክፉእ ኣይክፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ የንጀርብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። እያ ትብል። ኣምላኽ ይመስገን። ሕጂ ብቐዳማይ ዝረኣናዮ እግዚኣብሔር ጓሳይ እዩ፣ ዝጎድለኒ የብለይን ኢልና ጠጠው ኢልና። በርከ ግዜ ገዲብና ነይሩ፣ እንኳ ግዜ ሒዝና ነይሩ። ሕጂ መቐጸልታ ናቱ እንታይ ኢና ንርኢ ሕጂ? ናብ ልሙዕ ሸኻ እንታይ የውዕለኒ። ኢየሱስ ጎይታ እዩ። ናብ ልሙዕ ሸኻ እንታይ ግብረና? የውዕለኒ። ብቐዳማይ እንታይ ነርና? ሓንቲ ምስላ እውን ነገር እንታይ ኢልና? ዋና ዝኣመነት በጊዕሲ ጭራኣ ኣብ ደገ ሓድር። ኢየሱስ ጎይታ እዩ። እንታይ ዋና ዝኣመነት በጊዕ ይብሉ እዮም። እዚ ትፈልጡ ትኾኑ እዮም ኣቦታትና እዮም። ዋና ዝኣመነት በጊዕሲ ጭራ ሳብ ይሓድር ኣብ ደገ። እንታይ ይረኽባ? ኣብ ዋና ዝተኣማመን እያ ማለት እዩ። ብጣዕሚ ኣብ ዋና ኣሲ እንታይ ትገብር እያ መሲሉ? እምነት ኣለዋ፣ ኮምፎርት ኣለዋ። ምንም ነገር ከም ዘይትኸውን እንታይ ትገብር እያ? ኣይጠራጠርን እያ። ስለዚ ጭራ ኣበይ ሓድር? ኣብ ደገ ሓድር። እሳ ኸ ኣብ ውሽጢ ኣላ። ሓንቲ ተኾይና ማለት እዩ። ኢየሱስ ጎይታ እዩ። ስለዚ ናይ እግዚኣብሔር ጉስነት ከምኡ እዩ። እንታይ ዝገብረና? ይከናኸነና እዩ። ስለዚ ኣብዚ ጓሳ እንታይ ክንገብር ኣለና ማለት እዩ? ክንድገፍ ኣለና፣ ክንተኣማመን ኣለና፣ ክንጽግዖ ኣለና። እምበር ከዚ ጓሳ እዚ እንታይ እዩ? እሙን እዩ። መጽሓፍ ቅዱስ ንእግዚኣብሔር እንታይ ይብሎ? እሙን ኢልዎ ኣሎ። እግዚኣብሔር ይመስገን እሙን እዩ። ስለዚ ሎማዓንቲ ንሪኦ ድማ እንታይ፣ ኣብ ልሙዕ ሸኻ የውዕለኒ እያ ትብል። ኣምላኽ ይመስገን። ብድሕሪ ኣምላኽ ክንቅጽል ኢና ማለት እዩ። ኣብ ምዕራፍ 23 ፍቕዲ 2 ዛላ ማለት እዩ። ኣብ ልሙዕ ሸኻ የውዕለኒ። ሸኻ ማለት ብኻልእ መንገዲ ሸኻ ትፈልጥዎም ኩላትኩም ትግርኛ ስለ ዝኾነ፣ ሸኻ እንታይ ማለት እዩ? ብብዝሒ ሳዕሪ ዝርከቦ ስፍራ እንኳ ቦታ ማለት እዩ። ሸኻ ይበሃል። ብብዝሒ ሳዕሪ ዘለዎ፣ ካባይ ላዕሊ ትፈልጦ ዝኾነ ትትርጉሙ፣ ግና ድብጻሕዎ እንታይ ብብዝሒ ሳዕሪ ዘለዎ ለምለም ዝኾነ ቦታ ሸኻ እዩ ዝበሃል። ኢየሱስ ጎይታ እዩ። ስለዚ ዳዊት ክዛረብ ከሎ እሱ ከም በጊዕ ኮይኑ እንድዩ ጽሒፋ ዘሎ፣ ንሕና ከም ኣባጊዕ ማለት እዩ። ኣብ ልሙዕ ሸኻ የውዕለኒ ኢሉ ክዛረብ ከሎ እንድዩ ኣምላኽ ይመስገን። እዚ ምስ መን ተመሳሰልነ ድሕር ኣሎ ኢልና ኣብ ናይ ዘፍጥረት እውን ተመሳሰልነት ኣለዎ። እግዚኣብሔር ድማ ንኣዳም እንታይ ገይርዎ? እንኳን ንሄዋንን ኣብ ገነት ኤደን ከም ዘቐመጦም፣ ኣብ ስፍራ ገነት ኤደን እንታይ ማለት እዩ? ስፍራ ኣትክልቲ ማለት እዩ። በትክልቲ ዝተሸፈነ፣ እንኳ ዝማሞቐ፣ እንኳ ዝጠዓመ ቦታ ኣብኡ ከም ዘቐመጦም። ሕጂ ዳዊት ከ ልክዕ ከም ናቱ እንታይ ኣብ ሸኻ እንታይ ይብለኒ? የውዕለኒ ኢሉ ተዛሪቡ። ኣምላኽ ይመስገን። ስለዚ ንሕና ኩሉ ግዜ ኣብ ምንታይ ዝተቐመጥና ኢና? ኣብ ሸኻ ዝተቐመጥና ሰባት ኢና። ኢየሱስ ጎይታ እዩ። ብኻልእ መንገዲ ሸኻ ማለት እንታይ ማለት እዩ? ህላውነት ኣምላኽ ዝርከበሉ ስፍራ ማለት እዩ። ሸኻ እንኳ ናይ እግዚኣብሔር ህላውነት ዘለዎ ቦታ። እዚ እንታይ ብሎ ዳዊት ክዛረብ ከሎ እዚ ኣብ ሸኻ የውዕለን ማለት ኣብቲ ናይ እግዚኣብሔር ህላውነት እንታይ ይውዕል ይሓድር እዩ ዝብለሎ ማለት እዩ። ኣምላኽ ይመስገን። ኣብ ናይ እግዚኣብሔር ህላውነት፣ እንኳ ኣብ ናይ እግዚኣብሔር ቦታ፣ እንኳ ኣብ ናይ እግዚኣብሔር ስፍራ ኣብኡ ጥራይ ዝርከበሉ። እንድሕር ርኢናዮም ኣዳም ኤንድ ሄዋን ኣብ እንታይ እዮም ዝቕመጡ ነይሮም? ኣብ ህላውነት ስፍራ እዮም ዝቕመጡ ነይሮም። እንኳ ኣብቲ ናይ እግዚኣብሔር እንታይ እዮም ዝቕመጡ ነይሮም? ክብሪ ዘለዎ። ኦልወይስ ኣብኡ እዮም ዝመላለሱ ነይሮም። ኣብቲ ናይ እግዚኣብሔር እንታይ ዘለዎ? ክብሪ ዘለዎ። እንኳ ህላውነት ኣምላኽ ዘለዎ እዩ ዝመላለሱ ነይሮም። ኣምላኽ ይመስገን። በቃ ይበልዑ፣ ይሰትዩ፣ ይሕጎሱ፣ ደስ ዝብሎም ይገብሩ። በርከ ኣብ ህላውነት ኣምላኽ ዘለዎ ኩሉ ግዜ እንታይ ዘሎ? ሰላም እዩ ዘሎ። ደስታ ጥራይ እዩ ዘሎ። ዕረፍቲ ጥራይ እዩ ዘሎ። ስለዚ ኣዳም ከምኡውን ሄዋን ኣብቲ ህላውነት ኣምላኽ ስለ ዝቐመጡ እንታይ ነይሮም ኩሉ ግዜ? ሰላም፣ ዕረፍቲ፣ ምክንዋን ነይሮም። ኣምላኽ ይመስገን። ኢየሱስ ጎይታ እዩ። ስለዚ ከምዚ ጥራይ ነይርዎም። ሕጂ ዳዊት ክዛረብ ከለኻ ኣብ ልሙዕ ሸኻ የውዕለኒ፣ እንኳ ኣብቲ ናይ ግዜ ኣብኡ የንብረኒ። ንሕና ኣብ ናይ እግዚኣብሔር ህልውና እንነብር ሰባት ኢና። ኣምላኽ ይመስገን። ቀደም ነገር ክርድኣና ዘለዎ እግዚኣብሔር ንዓና ደኩንና ዘሎ ኣብቲ ህልውና እንኳ ኣብ ሸኻ ኢና ሰፊርና ዘለና። እንዳ ርኢናዮ ናይ ኣዳም ኤንድ ሄዋን መዓስ እዮም ክካሰሱ ጀሚሮም? ቤት ፍርዲ ክኣትዉ ጀመሩ መዓስ እዮም? ካብቲ ህልውና እግዚኣብሔር ምስ ወፂኦም። ሕጂ ኣብቲ ህልውና እግዚኣብሔር እንታይ ዘሎ ማለት እዩ? እንታይ ዘሎ? ሓወይ ሓወይ፣ ሓፍተይ ሓፍተይ፣ ምድጋፍ፣ ጸሎት፣ ፍቕሪ፣ ሕውነት፣ ወይ ተፈታዊ፣ ጠፊእኻ፣ ገለመለ። እቲ ቋንቋ ናይ እግዚኣብሔር ጥራይ እዩ ዝድመጽ። ሕጂ እዚኦም ሰባት እዚኦም ቋንቋ ኣምላኽ ኣይተጻሕፈን ደኣ እምበረ ሄዋንን ኣዳምን ክንዲ ምንታይ ይወዳደሱ ነይሮም ፍሉጥ እዩ። ኣብኡ ፍሉጥ እዩ። በቃ ምሻሎ ርኢ ምስ ኣበላስ በቃ እስኻ ኣደ ሄዋን ኢኺ። ርኢ በቃ ክቕበላ ከሎስ ርኢና ኢና ኣቀባብላ። ርኢ ምስ ኣበላ ምስ ረኣየሉ ገለስ እስኻ በቃ ኣደ ሄዋን ኢኺ። ዋላ እቲ ገለስ ኣይተርድኦን። እንድሕር ርኢና ኣብ ውድቀት ምስ በጽሑ፣ እንኳ ኣብ ውድቀት ምስ በጽሑ ግን እንታይ ክገብሩ ጀሚሮም? ክካሰሱ እዮም ጀሚሮም። እሱ ከሳ፣ እሳ ንኻልእ ትኸሶ፣ በቃ ክሰስ ተኻሰስ ኮይና እንጂ። ሰብ ካብ ህላውነት ኣምላኽ ክወጽእ ከሎ፣ ኣብ ህላውነት ኣምላኽ ኣለና። ባዕልኻ ግን ትወጽእ ሓደ ሓደ ግዜ። ኣብቲ ባዕልኻ ዝወጽእ ግን እንታይ ኢኻ? ከሳሲ ኢኻ ትቕየር። እ? ሰብ ኣብ ናይ እግዚኣብሔር ህልውና ክመላለስ እንድሕር ጀሚሩ እንኳ እንድሕር ኣሎ ኮይኑ እንታይ ዝኸውን? ደጋፍ ሓዊ ዝኸውን። መጽሓፍ ቅዱስ ከምኡ እዩ ዝብል። ራእዮ እንዶ ጽልይ ኣቢልኩም ኺዱ፣ ሓዳር ጸሎት ክሕደሩ፣ ገለ መለ ንገሩ። ንሓውኻ ዝሰረካ ፍቑር ሓወይ ኢልካ ስዕሞ። እ? ኣብ ገለ ኩነታት ድሕር ተታሒዝካ ውዒላኸ? እዚ፣ እ? እዚ እኮ ሓደ መዓልቲ ጸብጻብ ኢኻ ትቕየር። ዋላ ቅድሚ ዓመት ዝገበረካ። ርኢ ምስ ኣበልካዮ ሲ እንታይ ትኸውን? እቲ ቀደም ሓጢኣት እዩ ዝዝከረካ። ኢየሱስ ጎይታ እዩ። ኣብ ህልውና እግዚኣብሔር ግና ኩሉ ግዜ እንታይ እዩ ዘሎ? ሰላም፣ ዕረፍቲ፣ ምክንዋን፣ ጽድቂ፣ በረኸት፣ ተስፋ፣ ሓጎስ፣ ደስታ፣ እዚ እዩ ትፈሪ። ኢየሱስ ጎይታ እዩ። ስለዚ እንታይ ኢልዋ ንሄዋን ሽዑ እንታይ ኢልዋ? እዋ፣ ስለምንታይ ካብዚ ፍረ በሊዕኻ ምስ በሎ? በዓላ እያ። ንሳ እያ ክብል ጀሚሩ። ሄዋን ማለት እዩ። ሄዋን ከመን ከተላግብ ጀሚራ? ንዕኡ፣ ንሰይጣን። በቃ፣ ስጋብ ተመን በፂሑ ማለት እዩ። ኢየሱስ ጎይታ እዩ። ስለዚ ኣዳምን ሄዋን ከመን ካብቲ ህልውና እግዚኣብሔር ምስ ወፂኦም ኣብ ክስን ተኻሳስን ቀሪቦም ማለት እዩ። ኣብ ህልውና እግዚኣብሔር ከሎ ግን ኣብኡ ድማ ማለት እዩ ኣብቲ ናይ እግዚኣብሔር ክብሪ ሓይሊ ኢየሱስ ጎይታ እዩ። ስለዚ ንሕና ድማ ኣብኡ ዝኣተና ሰባት ኢና። ፕሬዝ ጋድ። መጽሓፍ ቅዱስ ክዛረብ ከሎ ኣብ ኤፌሶን 1:13 ተሪእናዮ ከምኡ እዩ ዝብለና። ኤፌሶን 1:13። እንታይ ይብል እሱ? እንታይ ይብል ኣብ ቃል ኣምላኽ? ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ እንታይ? ተሓተምኩም። ሕጂ ነቲ ቃል ምስ ኣመንናዮ፣ ነቲ ቃል ምስ ሰማዕናዮ፣ ንዕኡ ድማ ምስ ኣመንናዮ፣ ብናይ ተስፋ መንፈስ ቅዱስ እንታይ ገበርና ኢና? ተሓቲምና ኢና። እዚ ማለት ኣብ ህላውነት እግዚኣብሔር ኣቲኹም ኢኹም ሽዑ ይብለና ዘሎ። ምስ ተሓተምና፣ ንኩርሲ ምስ ተቐበልናዮ፣ ምስ ተሓተምና፣ ብናይ ተስፋ ነገር ምስ ተሓተምና፣ እንታይ ጌርና ኢና? ኣብቲ ህላውነት ኣምላኽ እንታይ ጌርና ኢና? ኦረዲ እንታይ ጌርና ኢና? ኣቲና ኢና። ኢየሱስ ጎይታ እዩ። እንኳ ኣብቲ ሸኻ ዝበሃል ዘሎ ስፍራ እንታይ ጌርና ኢና? ተደኪና ኢና። ማሕተም ምስ ተሃረመልና። ስለዚ ንስኻትኩም ማሕተም ዘለኩም ሰባት ኢኹም። ኣምላኽ ይመስገን። ማሕተም ዘለኩም ሰባት ኢኹም። ሓደ መዓልቲ ምስክርነት ክሰምዕ ነይረ፣ ናይ ቀደም ገናቱ። ንኣመንቲ ብምንታይ ኢኹም ትፈልጥዎም ኢሎም፣ ናይ ጸልማት ኣጀንዳ ትምህርቲ፣ ብምንታይ ትፈልጥዎም ንኣመንትን ደይኣመንትን ኢሎም። ኣመንቲ ክልተ ምልክት ኣለዎም። ወይ ማሕተም ኣብ ግንባሮም ኣለዎም፣ እንኳ ማሕተም እንታይ ኣለዎም? ኣብ የማናይ ኢዶም ኣለዎም ኢሉ ሰይጣን። ኢየሱስ ጎይታ እዩ። ስለዚ ንሕና ዝተሓተምና ኢና፣ ኣምላኽ ይመስገን። ብመንፈስ ቅዱስ ዝተሓተምና ሰባት ኢና። ሓደ ሰይጣን ጥውይር ይፈልጠካ እዩ፣ እ? ሕቱም ምዃንካ። ስለዚ ኣይቀርበካን እዩ። ኢየሱስ ጎይታ እዩ። ፕሬዝ ጋድ። ስለዚ እዚ መንፈስ እዚ ምስ ተሓተምና፣ ድሮ ኣብ ናይ እግዚኣብሔር ህልውና እንታይ ጌርና ኢና? ኣቲና ኢና። ስለዚ እዮም በዓል ሃዋርያ እንታይ ኢሎ? በዓል ሃዋርያ እንድሕር ርኢናዮ፣ ንክርስቶስ ክስዕቦም ጀመሩ። እቶም 12 ማለት እዩ። ኦረዲ ናይ ህልውና እግዚኣብሔር እንታይ ገይሮም እዮም? ሰጢሞም እዮም። እንኳ ኣትዮም እዮም። ሕጂ ሓደ መዓልቲ እንታይ ኢልዎ? ኢየሱስ ጎይታ እዩ። ናብ ከረን ሒዞም ከይዱ። ኣብዚ ማቴዎስ 17:3 ዘሎ ማለት እዩ። እንታይ ይብል? ኣብ ማቴዎስ 17:3 እንድሕር ርኢናዮ፣ ሓደ መዓልቲ ናብ ከረን ሒዞም ከይዱ። ከረን ሒዞም ከይዱ፣ ሰለስተ ማለት እዩ። እቲ ሓደ ጴጥሮስ እዩ፣ ዮሃንስ፣ ያዕቆብ ማለት እዩ። ንሰለስቲኦም ሒዝዎም ከይዱ። ኣብኡ ሒዝዎም ምስ ከደ፣ ኦረዲ እዚኦም ሰባት እዚኦም ተሓቲሞም እዮም። ናይ እግዚኣብሔር ነገር ዘለዎም እዩ። ልክዕ ከምዚ ንሕና ተሓቲምና፣ ንሶም ሕቱማት እዮም። ኦረዲ ጸዊዕዎም እዩ። ካብ መጀመርታ ኣትዮም እዮም ከዓ። ሕጂ ኣብኡ ምስ ኣተዉ፣ ደሓር ዘይሓሰቡ ድንገት ኣጋጢሞም፣ እሺ። በቃ እሶም ዝኸዱ ክጽልዩ ገለ መለ ከይዶም። ኣብኡ ግና ናይ ክርስቶስ ምስ ሙሴ እንኳ ምስ ኤልያጃ ክራኸብ ከሎ ሪኦሞ ማለት እዩ። ክርስቶስ ድማ ከም ተቐየረ፣ ኣብኡ ድማ ህልውና እግዚኣብሔር ከም ዝመልአ፣ በቃ ናይ እግዚኣብሔር ህልውና፣ ናይ እግዚኣብሔር ሓይሊ፣ ናይ እግዚኣብሔር መንፈስ፣ ናይ እግዚኣብሔር ክብሪ ምስ ገበረ እንታይ ኢሎሞ ሽዑ? ጎይታ ንዓና እንታይ እዩ? ኣብዚ ምንባር ይሕሸና። ኢየሱስ ጎይታ እዩ። ንዓና ኣብዚ ምንባር ይሕሸና ኢሎሞ። ኢየሱስ ጎይታ እዩ። ስለዚ ሓደ ኣማኒ ኣብዚ ሸኻ እዚ ምስ ኣተወ ኣብኡ ምንባር ጥራይ ድሕሽ ብድሕሪኡ። ኢየሱስ ጎይታ እዩ። ካልእ መንበሪ እንታይ ይገብር እዩ? ኣይደልን እዩ። እንታይ ነው? ጎይታ ንዓና እንታይ? ኣብዚ ምንባር እንታይ ይብለና? ይሕሸና። ኢየሱስ ጎይታ እዩ። ፕሬዝ ጋድ። ኢየሱስ ጎይታ እዩ። ስለዚ ንሕና ኣብዚ ሸኻ ዝኣተና ሰባት ኢና። እንኳ ንሕና ኣብዚ ህልውና ናይ እግዚኣብሔር ዝኣተና ሰባት ኢና። ኢየሱስ ጎይታ እዩ። ኣብዚ ህልውና እግዚኣብሔር እንታይ ኣሎ ተይልና፣ ኩሉ ግዜ ህልውና እግዚኣብሔር ብዙሕ ነገር ዘሎ። ሕጂ ኣብ ህልውናስ ኣቲናስ ንብል ኣለና። ኣብቲ ህልውና እግዚኣብሔር እንታይ እዩ ዘሎ? ሰብ ኣብቲ ህልውና እግዚኣብሔር እንዳ እንታይ እዩ ዘጓንፎ? እንኳ እንታይ እዩ ዝረኽቦ? ሓደ ዝረኽቦ እንታይ እዩ? ሰላም እዩ። ኣብ ህልውና እግዚኣብሔር ኩሉ ግዜ ሰላም እዩ ዘሎ። ሰላም ደይስምዓካ እንድሕር ዘሎ፣ ቁርተይ ተነቓኒቕካ ከይትኸውን። ናይ እግዚኣብሔር ህልውና ካባኻ ይንቀሳቐስ፣ ንስኻ ግን ክትንቀሳቐስ ትኽእል ኢኻ። ናይ እግዚኣብሔር ሰላም ካባና ኣይንቀሳቐስን፣ ንሕና ግን ክንቀሳቐስ ንኽእል ኢና። ናይ እግዚኣብሔር ሓይሊ ኣይንቀሳቐስን ካባና፣ ንሕና ግን ክንቀሳቐስ ንኽእል ኢና። ናይ እግዚኣብሔር በረኸት ካባና ኣይንቀሳቐስን፣ ንሕና ግን ክንቀሳቐስ ንኽእል ኢና። ሰብ እዩ ዝንቀሳቐስ እምበር እግዚኣብሔር ኣይንቀሳቐስን። እግዚኣብሔር እግዚኣብሔር እዩ። እግዚኣብሔር ኣይልወጥን እዩ። እግዚኣብሔር ተስፋታቱ ኣይቅይሮን እዩ። እግዚኣብሔር ሓይሉ ኣይልውጦን እዩ። ሰብ ግና ክቕይር ይኽእል እዩ። ስለዚ ሓደ ሰብ ሰላም ድሕር ዘይስምዖ ኮይኑ፣ ሰላም እግዚኣብሔር ኣሎ። ንስኻ ግና ካብ ሰላም ሃዲምካ ከይትኸውን። ሕጂ ሓደ ቀዳማይ ነገር ኣብ ህልውና እግዚኣብሔር ሰላም እዩ ዘሎ። ኢየሱስ ጎይታ እዩ። እንታይ መጽሓፍ ቅዱስ ክዛረብ ከሎ ሲ ኣብ ዮሃንስ 14:27፣ "ሰላመይ ይህበኩም፣ ሰላመይ ድማ እንታይ ይሓድገልኩም ኣለኹም። እዚ ኣነ ዝህበኩም ሰላም ከምቲ ዓለም ትህበኩም ሰላም ግን ኣይኮነን። ሕጂ ሰላመይ ይህበኩም እንታይ ኢሉ ሽዑ? ሰላመይ ከኣ ይሓድገልኩም ኣለኹ፣ ተሓዲጉ እዩ። ኣርባዕተ ነጥቢ መጽሓፍ ቅዱስ ዛረብ እዩ። ሰላመይ ሂበኩም፣ ሰላመይ ከ እንታይ ይሓድገልኩም ኣለኹም። ተሓዲግ እዩ። ሕጂ ኣባና እዩ ሰላም ድሕር የለ፣ ንሕና ቀንሲና ኢና ጠንቂ እምበር፣ እሱ ይኮነ ጠንቂ። እምበር ግን ሰላመይ ይህበኩም፣ ሰላመይ ከ እንታይ ገር ይሓድገልኩም ኣለኹም። ተጻሒፋ ኣርባዕተ ነጥቢ። ሕጂ ሰላም ኣለና ንሕና፣ ዕረፍቲ ከ ኣለና ንሕና። እምበር ከ ዝተሓደገ ሰላምን ዝተሓደገ ዕረፍትን ተመሊእና ኢና ንሕና። ኢየሱስ ጎይታ እዩ። እንታይ ሰላመይ ይህበኩም፣ ሰላመይ ከ እገድፈልኩም። እቲ ዓለም ትበኩም ሰላም ግን ኣይማጣጠን እዩ። ዓለም ትብያ ሰላም ምሽ ቁሩብ ትብያ። ሰላም ክብሉ ሰትዮም፣ መስተ ሰትዮም። ሰላም ገብሩ ገለ መለ ገብሩ እዮም። ሰላም ገለ ገለ ገብሩ እዮም። ሰኽራም ተሪኢኹሞ ክሕጎስ ይኽእል እዩ 1 ሰዓት 2 ሰዓት። ንጽባሓይቲ ተራእዩ። ጽባሓይቲ ሪኢኹም ኢኹም ሰላም። ርእሱ ሓምም፣ ተምላስ ኸውን፣ ገለ ኸውን፣ ገለ ኸውን፣ ገለ ኸውን። ስራሕ ብኩር፣ ጭንቀት ሕዞ፣ ስትረስ ኣለዎ ምስኡ። ገንዘቡ ውድእ፣ ምስ ደቁን ሰበይትን በኣስ። በርቂ ናይ ዓለም ሰላም እትስ ሓጺር እዩ። ሰላም ትብለካ ሓጺር እዩ ሰላማ። ሽዑ ግን ናብቲ ዝነበርካ ትምለስ። ከምዚ እንታይ ኢልዎ? ከልቢ ናብቲ ትፍሑ እንታይ ትበለ? ተመልስ ናብኡ እዩ። በቃ። ሕጂ ኣብ ህልውና እግዚኣብሔር ዳዊት ዛረብ ዘሎ ሲ ኣብቲ ሸኻማ ሲ ኩሉ ግዜ ሲ ሰላም ኣለኒ እዩ ዝብል ዘሎ። ሰላም ኣለና። ሃሌሉያ። ሰላም ዘለና ሰባት ኢና። ሰላም ዘለና ሰባት ኢና። ካልኣይ ከ ኣብ ህልውና እግዚኣብሔር እንታይ ዕረፍቲ ኣሎ። ዕረፍቲ። ዕርፍ ኢኻ ትብል። ኢየሱስ ጎይታ እዩ። እንድሕር ርኢናዮ፣ ኣብ ሩት እንድሕር መጺና፣ ሩት ቦኦዝ ማለት ተምሳል ናይ ክርስቶስ እዩ። መጽሓፍ ቅዱስ ኩላና ንፈልጦ ኢና። መጽሓፍ ቅዱስ ብሉይ ኪዳን ጽላሎት ናይ እንታይ? ናይ ሓድሽ ኪዳን እዩ። ንየሱስ ክርስቶስ ኣብ ብሉይ ኪዳን እዮም ረኺቦሞ ኩሎም። ዋላ እዚኦም ዝሰብሑ ንዓና እዩ ተተርጒምና ዘሎ 27 ሓድሽ ኪዳን እምበር፣ እዚኦም ኩሎም ሰበኽቲ ናይ በዓል ጴጥሮስ፣ ዮሃንስ፣ ጳውሎስ ካብ ብሉይ ኪዳን ዝሰብኩ ነይሮም። እምበር ብሉይ ኪዳን ጽላሎት ናይ ሓድሽ ኪዳን እዩ። ሕጂ ኣብዚ ኸዓ ናይ ሩት ርኢናዮ፣ ቦኦዝ ማለት፣ ተምሳል ናይ ክርስቶስ እዩ። የሱስ ክርስቶስ ማለት እዩ። ሕጂ ኣብ ሩት 3:1 እንድሕር ርኢናዮ፣ ሓደ ዕረፍቲ ማለት እዩ። ኣብ ህላውነት እግዚኣብሔር ዕረፍቲ ኣሎ። ኣብ ሩት 3:1 እንድሕር ርኢናዮ ማለት እዩ። ምዕራፍ 3 ፍቕዲ 1 ማለት እዩ። ሓማታ ክዛረባ ከላ ንሩት እንታይ ኢላታ? ናኦሚ ሓማታ ድማ በለታ፣ "ጓለይ ምእንቲ ብደሓን ክትነብርሲ ዕረፍቲ ደይኮንኩን ዝደልየልኪ ዘለኹ?" ኢላታ። ዕረፍቲ። ሕጂ እዚኣ ናኦሚ ትሓስብ ደላ ሩት ከመይ ኢላ ምስ ክርስቶስ ትጋጠም እያ ትሓስብ ደላ። እንኳ ሩት ከመይ ኢላ ምስ ቦኣዝ ትጋጠም። እንድሕር ምስ ቦኣዝ ተጋጢማ ግን ዕረፍቲ ኣለዋ። ሕጂ ደልየላ ዘላ እንታይ እያ? ንሩት ምስ ቦኣዝ ከተራኽባ፣ ኮኔክት ከተግብራ፣ እንኳ ኮፕላ ክትገብራ። እንድሕር ምስ ቦኣዝ ተራኺባ ግና ሩት ኣብ ዕረፍቲ ክትነብር እያ። ሕጂ እንታይ ኢላታ ኣብዚ ሓማታ? ኣነ ዝደሊ ዘለኹ እንታይ እዩ? ዕረፍቲ። ሽዑ ክትመኽራ ከላ፣ ከምዚ፣ ከምዚ ግበሪ፣ ከምዚ ግበሪ፣ ከምዚ ግበሪ፣ ኣብኡ ውረዲ፣ ከምዚ ግበሪ። መኺራታ። ልክዕ ካብቲ ፕሮሰስ ጋር ተፈጺሙ። ብድሕሪኡ ሩት ተሪእናያ ናብ እንታይ ኣትያ? ናብ ዕረፍቲ ኣትያ። ንዓኣ ኮይናስ ንሓማታ ኾን ኮይና እያ ብድሕሪኡ። ስለዚ እንታይ እቲ ካልኣይ ኣብ ሸኻ ምውዓል እንታይ ማለት እዩ? ኣብ ዕረፍቲ ምንባር ማለት እዩ። ልክዕ ሩት ናብ ክርስቶስ ምስ ኣትወት እንኳ ናብ ቦኣዝ ምስ ኣትወት ዕረፍቲ ከም ዝረኸበት፣ ሓማታ ከም ዝመኸረታ እሞ ናብ ዕረፍቲ ከም ዝኣትወት ልክዕ ኣብቲ ሸኻ ኣምላኽ እንታይ ዘሎ? ዕረፍቲ እዩ ዘሎ። ሳልሳይ ኣብ ሸኻ ኣምላኽ እንታይ ዘሎ? ሓጎስ እዩ ዘሎ። ሓጎስ። ይሕጎስ ኣሎ ልበይ፣ ይሕጎስ ኣሎ፣ ይሕጎስ ኣሎ ልበይ፣ ይሕጎስ ኣሎ። ኣማኑኤል መስፍን ሰላም ምሳይ፣ ምሳይ ስለ ዘሎ። ኣማኑኤል መስፍን ሰላም ምሳይ፣ ምሳይ። ኢየሱስ ጎይታ እዩ። ሳልሳይ ዘሎ እንታይ እዩ? ሓጎስ እዩ። እዚ እንታይ ንረኽቦ ኢና? ኣብ መኃልየ መኃልይ ንኺድ። መኃልየ መኃልይ 1 ፍቕዲ 4 ተኺድና ኣብኡ ኣሎ። መኃልየ መኃልይ ምዕራፍ 1 ፍቕዲ 4። ሕጂ ኣብ ቤት ኣምላኽ እንታይ ከም ዘሎ? ሓጎስ ከም ዘሎ ማለት እዩ። እንኳ ኣብቲ ህልውና ኣምላኽ። ሕጂ ሸኻ እንታይ ኢልና ኣሎ? ህልውና ኣምላኽ ዝርከበሉ ስፍራ እዩ። ኢየሱስ ጎይታ እዩ። ስለዚ ኣብ ህልውና ኣምላኽ እንታይ ኢልና? ሓደ ሰላም፣ ዕረፍቲ፣ ሓጎስ። ሕጂ ሓጎስ ኢና ንኸይድ ዘለና። እንታይ ኢሎም? ኣብ መኃልየ መኃልይ 1:4 ደድሕሪኻ ክንጎይሲ እንታይ እዩ? ሰሓበኒ። እቲ ንጉስ ናብ ሕፍኙ ኣእተወኒ። ብኣኻ ክንሕጎስን ባህ ክብለናን እዩ ኢላታ ኣምላኽ ይመስገን። ስለዚ እንታይ ኢሉ? ብኣኻ እንታይ? ክንሕጎስ። ካልኣይ እንታይ ክብለና እዩ? ባህ ክብለና እዩ። ስለዚ ሓጎስ እንታይ ዘሎ? ኣብ ክርስቶስ ጥራይ እዩ ዘሎ። እንኳ ኣብ ህልውና ኣምላኽ ጥራይ ዘሎ። ሓጎስ ክንረኽቦ መቸም በረኻን ብጎቦን ኣይንድይብን ኢና። ብመጠን ሰሪሕካ መቸም ሓጎስ ኣይመጽን። ገንዘብ ኣኪብካ ሓጎስ ኣይመጽእን። ብመጠን ገንዘብ ክትኣሪ 10 ሰዓት ኮንካ ድኻም መጺኻ ኣብ 30 ትኣቱ። ሓቂ ዶ ሓሶት? ደኺምካ መጺኻ ከላ እንታይ ገሊያት ሽም፣ እንታይ ዝምንባር ገሊያት ትጅምር ኢኻ፣ እ? እምበር ብገንዘብ ድመጽእ ሓጎስ የለን። ዋላ ኣካው ይትኣክብ። እ? ብገንዘብ ዝመጽእ ሓጎስ የለ፣ ብጉያ ጉያ ዝመጽእ ሓጎስ የለ። 1000 ግዜ ስፖርት ኺድ ሓጎስ ኣይመጽእን እዩ። ሓጎስ ኣብ ምንታይ እዩ ዘሎ? እ? ኣብ የሱስ ጥራይ እዩ ዘሎ። የሱስ ጎይታ እዩ። እንታይ ኢላ? ደድሕሪ፣ እንታይ ኢላ? ሕጂ ሓንቲ ኢላ፣ እንታይ ኢላቶ? ደድሕሪኣ ክንጎይስ እንታይ? ሰሓበና በጃኻ፣ ሰሓበና፣ ጉተተና ኢላቶ። እቲ ሽዑ እንታይ ኢሎ? እቲ ንጉስ ናብ ሕልፍኝ እንታይ ኢሉ? ሽዑ እንታይ ተሓጒሳ? ይእተወኒ። ኣትያ ሕጂ ኣብቲ ሕልፍኛ። ሕልፍኛ እውን ኣብቲ ህልውና እግዚኣብሔር ማለት ብኻልእ መንገዲ። ኣብቲ ሕልፍኛ ኣትያ። ኢየሱስ ጎይታ እዩ። ኣሜን። ሽዑ እንታይ ኢሉ? ብኣኻ ክንሕጎስን በኹለናን እዩ። ኣሜን። ሽዑ ሓለፋ ወይኒ ንፍቕርኻ ክንእዶ ኢና። ብቕንዕና እየን ዝፈትዋኻ ኢላቶ። ኣምላኽ ይመስገን። ስለዚ ሳልሳይ እንታይ? ሓጎስ እዩ ዘሎ። ራብዓይ ዳውሲ ኸይድ ኸይድ ካብ ራብዓይ ክቆርጽ ኣይነ። ተመስጦ እዩ ዘሎ ኣብቲ ህልውና እግዚኣብሔር። ተመስጦ ኣሎ። ትምሰጥ። ከምዚ ሕጂ ዝጸንሓናዮ ማለት እዩ። እዚአን መዘምራን ሒዘን መሲጥና ንጽኒሕ ምሽ? በቃ ተትቕጽል ኢኻ ትብል፣ ተትቕጽላ። ትምሰጥ ኢኻ። በቃ ትኣቱ። ትኣቱ በቃ እቲ ናይ እግዚኣብሔር ህላውነት ትምሰጥ። ኢየሱስ ጎይታ። ኣማልኽቲ ኣዛብ ኢዶም ይኣሰርኩም ብሎ ትምሰጥ ኢኻ። ምሽ? በቃ ናይ ናትካ ኣምላኽ ግን ፍሉይ ኣምላኽ ምዃኑ። ኣሜን። በቃ ከኣሊ ምዃኑ፣ ጸጋዊ ምዃኑ፣ ኣፍቃሪ ምዃኑ። ሕጂ እንዳተመሰጥካ ክትኸይድ። ሕጂ ክትህልውና እግዚኣብሔር ሳልሳይ እንታይ ኣሎ? ራብዓይ ተመስጦ እዩ ዘሎ። እንዳ ርኢና ኣብ ራእይ 4:10 ድሕሪ እየ። ራእይ ምዕራፍ 4 ቁጥሪ 10። ኣብኡ 24 ሽማግለታት ዝበሃሉ ኣለዉ። ኣርባዕተ እንስሳ ኣለዉ። እቶም 24 ሽማግለታት ሙሉእ መዓልቲ ክምሰጡ ድውዕሉ። ምሽ? ነንብቦ። ኢየሱስ ጎይታ እዩ። ራእይ 4:10። እቶም 24 ሽማግለታት ኣብ ቅድሚ እቲ ኣብ ዝፋን ተቐሚጡ ዘሎ ፍግም ኢሎም፣ "ወ ጎይታ ኣምላኽና፣ ንብዘሎ ንስኻ ፈጠርካዮ፣ ስለ ፍቓድካ ኮይኑን ተፈጢሩን እዩ እሞ፣ ንስኻ ክብርን ስብሓትን ስልጣንን ክትወስድ ብቑዕ ኢኻ" እናበሉ ነቲ ንዘለኣለም ዓለም ህያው ኮይኑ ዝነብር እናሰገዱ ኣኽሊላቶም ናብ ቅድሚ እቲ ዝፋን ይድርብዩ ነበሩ። ሕጂ ክርስትና ተመስጦ እዩ። ኩላትና ንምሰጥ ኢና፣ ምሽ? በቃ ትምሰጥ ኢኻ። ክርስትና ምምሳጥ እዩ። በቃ ትምሰጥ። በቃ ክብሪ ኣምላኽ ትርኢ፣ ሓይሊ ኣምላኽ ትርኢ፣ ፍቕሪ ገርመካ። ከመይ ዓይነት ፈቃር ኣምላኽ እዩ? ከምዚ ሕጂ ክብሎ ጽኒሖም ኣብ ዮሃንስ 3:16። በቃ ብፍቕሩ ትግረም፣ ሓለውኡ ትግረም፣ ረድኤቱ ትግረም፣ ጽድቁ ትግረም፣ በረኸቱ ትግረም። ተጼርና ኢና ኣብዚ በጺሕና፣ ምሽ ኩላትና። ከምኡ ኩላ ጽኒሕና ዋላ መዘሙ ኩሎም። እ? እንዳተመሰጥካ፣ ተመሰጥካ ትኸይድ። ኣምላኽ ይመስገን። ስለዚ ኣብቲ ህልውና ኣምላኽ እንታይ ዘሎ? ምምሳጥ እዩ ዘሎ። እስኪ ዘይምሰጥ ሰብ ኣሎ ድዩ? ክንጽሊ ኢና ሎምዓንቲ። ዘይምሰጥ ኢድ ኣርእየኒ። ዘይምሰጥ ሰብ ኣሎ። ኣብ ህልውና ዘይምሰጥ። ኣነ ክጽሊ ኣለኹ፣ ክንጽሊ ኢና፣ ኣብዚ ዘሎ ሽማግለታት ኣለዉ፣ ክንጽለል ኢና። ኣነ ተመሲጠ ኣይፈልጥን እየ፣ በቃ። እሲ ኢላ ከም ዓንዲ መጺ፣ ከም ዓንዲ ዝኸይድ ድብል ኣሎ ኮይኑ። ሎምዓንቲ ከነለምልሞ ኢና ብሓዊ ጌርና። ኢየሱስ ጎይታ እዩ። ትምሰጥ ኢኻ ምሽ? ሳምታይምስ በቃ እዚ ፕሮግራም ሰብ ትቕጽል እያ ትብልካ፣ ኣይወዳእ ትብል ኢኻ። ኢየሱስ ጎይታ እዩ። ኣነ ኩሉ ግዜ ኣብዚ ናይ መዝሙር ምላዳ ተመሲጠ እዩ ዝኸይድ። ኣይተሓዙለይ ደኣ እምበረይ፣ ኣብቲ ናይ ቃል ኣምላኽ ኣይኮን፣ ኣብ ናይ መዝሙር ምላዳ ተመሲጠ እዩ ዝኸይድ። ኣብ ቃል ኣምላኽ ከዓ ዕጽፊ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኩሉ ግዜ ተመሰጥና ኢና። በቃ እቲ ናይ ጎይታ ክብሪ፣ እቲ ናይ ጎይታ ሓይሊ፣ እቲ ናይ ጎይታ ነገር እንዳገርካስ በቃ ትምሰጥ። ትምሰጥ፣ ትመጽእ፣ ትግረም በቃ። ብቐዳማይ ሕጂ ከምኡ ነይሩ፣ በቃ ምሰጥ ከምኡ ኢላ ዋላ ንቕሳት። ሎማዓንቲ ዝነበረ መዝሙር ፍሉይ እዩ ኢላ ከይዳ። ደሓን ከምኡ ክብላ እየ። ሎማዓንቲ ዝነበረ ክብላ እየ። ሕጂ ቀጻሊ ክብላ ሎማዓንቲ። በርከ ኩሉ ግዜ ብጎይታ እንታይ ኢና? ንምሰጥ ኢና። ኢየሱስ ጎይታ እዩ። ኣምላኽና ህያው እዩ። ኢየሱስ ጎይታ እዩ። ስለዚ እዚ ሓላዊ እንታይ ክብል ማለት እዩ? ኩሉ ግዜ ምስ ተመሰጥና ኢና ኣምላኽ ይመስገን። ሽዑ እንታይ ኢሉ? "ናብ ዝዓርፈሉ ማይ ይመርሓኒ" ኢሉ። ናብ ልዑል ሸኻም ሰለሲ ሽዑ እንታይ? ናብ ዝዓርፈሉ ማይ። ሕጂ ህላውነት ኣምላኽ ናብ እንታይ እዩ ዝመርሓካ እንድሕር ኢልና፣ ናብ ትዓርፈሉ ማይ ዝመርሓካ። መጽሓፍ ቅዱስ ማይ ክብሎ ከሎ ቃል ኣምላኽ እዩ። ምሽ? ናብ ዝዓርፈሉ ማይ ይመርሓኒ ክብሎስ፣ እቲ መንፈስ ምስ መልኣካ፣ ምስ መልኣካ፣ ምስ መልኣካ፣ ካብቲ ህልውና እግዚኣብሔር ምስ ተማለስካ ናብ ኢሉ መርሓካ። ናብ ቃል እዩ ዝመርሓካ እኮ። ናይ እግዚኣብሔር ነገር ናብ ቃል እዩ ዝመርሓካ። ኢየሱስ ጎይታ እዩ። ሕጂ ኣብ መንፈስ እንዳተመሰጥካ፣ እንዳተመሰጥካ፣ ብመንፈስ እንዳተኸበብካ፣ ካብቲ ህልውና እግዚኣብሔር እንዳጎየኻ ክትከድ ከለኻ እንታይ ትኸውን ሽዑ? ሽዑ ናብቲ ማይ እዩ ዝመርሓካ። ማይ ማለት ካብ መጽሓፍ ቅዱስ ብምሉእ ኣንብብዎ፣ ዝበዝሐ እንታይ ድብል? ቃል እዩ። ቃል እዩ ዝብሎ ኢየሱስ ጎይታ እዩ። ስለዚ እንድሕር ርኢና ኣብ ግብረ ሃዋርያት ካልእ እንተርኢናዮ፣ ግብረ ሃዋርያት ምዕራፍ 10 ተርኢናዮ፣ ሓደ ሰብኣይ ኣለዉ። ምሽ? ግብረ ሃዋርያት ምዕራፍ 10 ተርኢናዮ። ሓደ እዚ ቀርነሊሞስ ዝበሃል ሰብኣይ ኣሎ ኣብዚ። እዚ ሰብኣይ እዚ እንታይ እዩ ተልና፣ ኣብ ኣምላኽ 24 ዘቐርብ፣ ንእግዚኣብሔር ዝደሊ፣ ዝምጽውት፣ ዝጽሊ፣ ፍቓድ ኣምላኽ ዝደሊ፣ ብርሃንካ ርእየኒ ዝብል፣ ብኣምላኽ ድማ እንታይ ዝገብረ? ክብሩ ዝተገልጸሉ ሰብኣይ እዩ። በቃ መልኣኽ መጺሲ ክብሩ ዝገልጽ ሰብኣይ እዩ። እንኳ ሓይሊ ዝገልጽ ሰብኣይ እዩ። በቃ እንታይ ኢልዎ? ንስኻ ኩሉ ተሰሚዑ ናትካ ነገር፣ ናትካ ኩሉ ነገር ኦፐን ኢልዎ፣ ተኸፊቱ እዩ። ንኣምላኽ ዝጸማእካዮ፣ ንኣምላኽ ዝደለኻዮ ኩሉ ናትካ ክፉት ኢልዎ። ደሓር ግና እንተርኢናዮ ግና ኣብ ህላውና ኣብዚ ክንርእየና ቀደምስ ኣብ ህላውነት እግዚኣብሔር ኣትዩ ዘሎ ሕጂ። ህላውነት እግዚኣብሔር ኣትዩ ኣሎ። ናይ እግዚኣብሔር ክብሪ ተራእይዎ ኣሎ፣ ሓይሊ ኣምላኽ ተራእይዎ ኣሎ፣ ጽድቂ ኣምላኽ ተራእይዎ ኣሎ፣ ክብሪ ኣምላኽ ተራእይዎ ኣሎ። ኦረዲ ኣብቲ ክብሪ ኣምላኽ እንታይ ገይሩ ኣሎ? ሰጢሙ ኣሎ። ይምሰጥ ከኣ ኣሎ በቲ መላእኽቲ። ዋው እንዳበለ ማለት እዩ። እንድሕር ርኢናዮ ምስ ተመልአ፣ ምስ ተመልአ፣ ምስ ተመልአ እንታይ ኢልዎ ሽዑ? እቲ ህልውና እግዚኣብሔር ናበይ መሪሕዎ ሽዑ? ናብ ቃል መሪሕዎ። በል ሕጂ ጴጥሮስ ዝበሃል ኣሎ። እዚ ኸኣ ኣብ እንታይ ትበሃል እታ ቦታ እዚኣ ዘለዋ? ዮጴ ትበሃል ቦታ ኣሎ። ጋሻ ኮይኑ ኣብኡ ገይሹ ኣሎ። ናብ ዮጴ ኪድ። ጴጥሮስ ዝበሃል ኣሎ። ነዚ ጴጥሮስ ኬድካ ኣምጻዮ ኢልዎ። ዋይ ተልካ ቃሉ ክሰምዕ። ሕጂ ህላውነት እግዚኣብሔር ናበይ ዝመርሓካ? ናብ ቃል እዩ ዝመርሓካ። ኢየሱስ ጎይታ እዩ። ስለዚ ኩሉ ግዜ ኣብቲ ህላውነት እግዚኣብሔር ክትመላለስ ከለኻ እንታይ ዝገብረካ? ናብ ቃል ኣምላኽ እዩ ዝመርሓካ። በርገ ቃል መጀመርታ ነበረ፣ ቃል ኣብ ኣምላኽ ነበረ፣ እቲ ቃል ከ ታይ እዩ? ኣምላኽ እዩ ባዕሉ። ስለዚ ናብ ቃል መሪሕዎ። ፕሬዝ ጋድ። ስለዚ ማይ ማለት ቃል ኣምላኽ ማለት እዩ። ቃል ኣምላኽ ኣብቲ ህላውነት ኣምላኽ እንታይ እዩ ዝመርሓካ? ናብ ቃል ኣምላኽ እዩ ዝመርሓካ። ቃል ኣምላኽ ናበይ እዩ ዝመርሓካ? ናብ ህላውነት ኣምላኽ እዩ ዝመርሓካ። ክልቲኦም ተመላላእቲ እዮም። ቃል ኣምላኽ ናበይ እዩ ዝመርሓካ? ጸለም ኣንብብ እንዶ ሕጂ ኣንብብ። በቃ ትምሰጥ። ሳምታይምስ ትምሰጥ ኢኻ። ምናልባት መንፈስ ከተንብሮ። ሽዑ ናበይ እዩ ዝመርሓካ? ናብ ጸሎት እዩ ዝመርሓካ። እንኳን ኣብቲ ህላውነት ኣምላኽ እዩ ዝመርሓካ። ሕጂ ኣብ ተሪእና ኢኻ ናብ ህላውነት ኣምላኽ ክመርሖ ኮሎ ኢና ንርኢ። ዋላ እንድሕር ርኢና ኣብ ምዕራፍ 10 ኣብኣ ማለት 29 እንተርኢናዮ፣ ሓይትዎ ኣሎ ጴጥሮስ ብዛዕባ እንታይ ከም ዝጸውዖ። እንታይ ኢሎም? ምእንቲ እዚ ድማ ሰገጥ ከይበልኩ መጻኡ። ሕጂ ኸኣ ብዛዕባ እንታይ ከም ዝለኣኩምለይ ሓተኩም ኣለኹም በሎ። ሕጂ ብዛዕባ እንታይ ከም ሓይት ጸዊዕኹም ዘለኹ ኢሉ ጴጥሮስ ዛረበሎ። ቅድሚ እዚ ድማ ቅድሚ ኣርባዕተ መዓልቲ ብሳብዒት ሰዓት ኣብ ቤተይ ክጽሊ ከለኹ፣ እንሆ ኸኣ ዘብርህ ክዳን ተኸዲኑ ሰብኣይ ኣብ ቅድመይ ደው በለ እሞ፣ ቀረኒዎ ጸሎትካ ተሰሚዑ፣ ምጽዋትካ ድማ ኣብ ቅድሚ ኣምላኽ ተዘኪሩ እዩ እሞ፣ ናብ ዮጴ ልኢኽካ ነቲ ጴጥሮስ ዝበሃል ስምዖን ጸውዓዮ። ንሱ ኣብ ገምገም ባሕሪ ኣብ ቤት ስምዖን ፋቕ ቆራብቲ ጋሻ ኮይኑ ሰፊሩ ኣሎ። ንሱ ምስ መጸ ክነግረካ እዩ በለኒ። እንታይ ክነግሮ? ቃል ክነግሮ፣ ቃል ኣምላኽ ይነግሮ። ክነግረካ እዩ በለኒ። እንታይ ክነግሮ? ቃል ክነግሮ። ኢየሱስ ጎይታ። ሽዑ እንታይ ኣሎ? ሽዑ ብኡ ናባኻ ለኣኩ፣ ንስኻ ድማ ምምጻእ ጽቡቅ ገበርካ። ሕጂ ኸኣ ካብ ጎይታይ ዝተኣዘዝካዮ ዘበለ ምእንቲ ክንሰምዕ፣ ሕጂ ቃል እዩ፣ ሕጂ እውን ኩላትና ኣብ ቅድሚኻ፣ ኣብ ቅድሚ ኣምላኽ ኣብዚ እኔና በሎ ይብለና። ኣምላኽ ይመስገን። ኢየሱስ ጎይታ እዩ። ሕጂ ኣብዚ ቃል ሰሚዖም፣ ሕጂ መንፈስ ተመሊኡ ቃል ሰሚዑ፣ ቃል ምስ ተሰምዐኻ ሽዑኻ ናብ ምንታይ ክመልሶ ኢኻ? እዚ ሽዑኻ እንደገና ናብቲ እንታይ ህልውና እግዚኣብሔር ካብቲ መንፈስ ኣምላክ ክምለስ እዮም ድኖ። ኣብ ድሕሪ ኢናዮም ኣብ ግብረ ሃዋርያት 10:44 ካብ ተመጺና ሽዑ ሕልፍ ሕልፍ ክብል ቅልጥፍ ኢለ። ጴጥሮስ ግና እዚ ቃል ክዛረብ ከሎ ኣብቶም ነቲ ቃል ዝሰምዖ ኩላቶም መንፈስ እንታይ ይብለና? ወረደ። ሕጂ ኩሉ ሙሉ ተተሓሓዘ እዩ። ሕጂ ህላውነት ኣምላኽ ናብ እንታይ ዝመርሓካ? ናብ ቃል ዝመርሓካ። ቃል ምስ መልኣኸ ናብ እንታይ መርሓካ? ሽዑኸ ናብ መንፈስ መርሓካ ህላውነት ኣምላኽ። ስለዚ ከም ተመላቲ ኣምላኽ ይመስገን። ናብቲ ዝዕፈሉ እንታይ ማይ ይመርሓኒ። ኣብ ቃል ኣምላኽ እዩ ዕረፍቲ ዘሎ ኣሕዋተይ። ዕረፍቲ እንታይ እዩ ዘሎ? ኣብ ቃል ጥራይ እዩ ዘሎ። ኣብ ቃል እዩ ዘሎ ዕረፍቲ። ሓንቲ ቃል ተዛረብ እንታይ ኢሎ? በቃ ክፍወስ እዩ። ጓለይ ክትፍወስ እያ። ህይወተይ ክፍወስ እዩ። ናብራይ ክፍወስ እዩ። ዕድለይ ክፍወስ እዩ። ቤተይ ክትፍወስ እያ። ስድራይ ክፍወስ እዩ። መሬተይ ክትፍወስ እያ። ዋን ወርድ። ኢየሱስ ጎይታ እዩ። ስለዚ ኣብ ቃል ኣምላኽ እንታይ እዩ ዘሎ? ፈውሲ እዩ ዘሎ። ኤርምያስ እውን ከምኡ ኢሉ፣ "ቃላትካ ረኸብኮ ምስ በላዕካ ግና" እንታይ ኢሉ? "ሓጎስን ደስታ ልበይ እንታይ ኮነለይ? ኮነለይ" ኢልዎ ኣሎ። ኣብ ኤርምያስ 15 ማለት እዩ። ሕጂ ቃል ምስ በልዑ እንታይ? ሓጎስን ደስታን ከም ዝተመልአ ይዛረብ። መዝሙሩ ከምኡ ኢሉ እዩ። ቃልካ ንእግረይ መብራህቲ፣ ንመንገዲ እንታይ ኢልዎ? ብርሃን እዩ። ቃል ኣምላኽ እንታይ? ንመንገድና መብራህቲ፣ ንመንገድና እንታይ እዩ? ብርሃን እዩ። ስለዚ ቀጻሊ በዚ ቃል እዚ እንታይ ንገብር ኣለና? ክንምላእ ክንክእል ኣለና። ቃል ምስ ተመላእና ናበይ ክመርሓና እዩ? ናብ ህልውና ኣምላኽ። ህልውና ኣምላኽ ናብ ክመርሓና እዩ? ናብ ቃል ኣምላኽ። ኢየሱስ ጎይታ እዩ። ከምዚኣ ተብሽዑ። ከምዚኣ ናይ ኣቕሽሽቲ። በዚኣ ዲም፣ በዚኣ ዲም። ኢየሱስ ጎይታ እዩ። ከምዚኣ ናይ ካህናት ክትኸውን፣ ሃ? ከማን ትገብሮ ምሽ ከምዚኣ። ኢየሱስ ጎይታ እዩ። Praise God። ዋው። ሃሌሉያ። ስለዚ ኩሉ ግዜ ኣብ ህላውነት ኣምላኽ እንድሕር ተመርኪስካ እትፈርሓሉ መንገዲ ፍጹም የለን። ደፍርሓካ ነገርሲ የለን። ምሽ ሓደ ሰሚዕካ ትኾን ኢኹም ኣብዚ ናይ ማስ ሜድያ ድመስከራ እንኳ ተዛረባ ኣላ ሓንቲ ጥዕምቲ ደስ ትብለካ። ሓደ ሰብኣይ ማለት እንኳ ሓደ ዋላ መንእሰይ ንበሎ ጸገም የለን። እንታይ ኢሉ? ሓደ መዓልቲ እዚ ኣብዚ ካልኣይ ኲናት ዓለም ድዩ ካብ ቀዳማይ ኲናት ዓለምሲ፣ እዚአን ነፈርትሲ ለይቲ ለይቲ መዓልቲ መዓልቲ እምበር መዓልቲ መዓልቲ እንዳደብደባሲ ነቲ ከተማ ስለ ዝርብሽኦ ስለ ዝነበራሲ፣ እንታይ ገይሮም እቲኦም ህዝቢ ናብ ደገ ወፁ እሞ ናብ ቢንቶታት ሕብኡ። ቢንቶ ቢንቶ፣ ቢንቶ ቢንቶ፣ ኩላ ቢንቶ ቢንቶ። ደሓር ሓንቲ ሰበይቲ ግን ኣብቲ ጎረቤቶም ነይራሲ ስኢኖማ። እዛ ሰበይቲ በያ ትውዕል ዘላ። ኩሉ ሰብ ናብዚ ቢንቶ እዩ ዝውዕል ዘሎ። ምሽ ሕጂ ቢንቶ ይውዕሉ፣ እቲአን ነፈርቲ ምሸት ምሸት ስለ ዘይርእያ ገለ ስለ ዘይድብድባ፣ ከም ትፈልጥዎም፣ ቀትሪ ቀትሪ ጥራይ ድብድቦና ስለ ዝርእዩ፣ ሽዑ ምሸት ከ ናብኡ ምለሱ። ሕጂ እዛ ሰበይቲ ስኢኖማ። ኣበይ ትውዕል ዘላ እዛ ሰበይቲ? ኩሉ ቢንቶ እዩ ዝውዕል ዘሎ። በይና ተሪፋ እያ። ደሓር ረኺቦም ኣጋጣሚ ኣብ ደገ። ሰብ ክሕቦ ድዮም ገለ መለ ከሉ ረኺቦም፣ "እዋ፣ ኣበይ ኢኽን ትውዕላ ዘለኽን? ንሕናሲ ኣብዚ ቢንቶ ኢና ንውዕል ዘለና። እስኽንሲ ኣበይ ኢኽን ትውዕላ ዘለኽን?" ኢሎም መንካሶም። "እዋ፣ ሓላዊኻ ኣይድቅስ ኣይታኸስ እዩ ዝብል። እሱ ፈጠጥ ኢሉ ዝጥምት እንተኾይና ንምንታይ ክተነ ፈጠጥ ኣባሃለና?" ኢየሱስ ጎይታ እዩ። ሓላዊ እዚ ኣይድቅስ ኣይታኸስ እዩ። ንሱ ፈጠጥ ኢሉ ዝጥምት እንድሕር ኮይኑሲ ክልቴና እንታይ ፈጠጥ ኣባሃለና? ኢየሱስ ጎይታ እዩ። ስለዚ እዚኣ ልክዕ ከምቲ እንታይ ከምቲ እታ ጭራ ኣብ ደገ ትሓድር በጊዓ ማለት እዩ። ኢየሱስ ጎይታ እዩ። ብጎይታ ዓሪፋሲ ዋላ ጭራ ኣብ ደገ ትሕድሮ። ኲናት ሃሊ ሃሊ ግድሳን እዩ። በርክ ሓላዊ እንታይ ኮይኑ እዩ? ኣይታኸስን እዩ። ኣይድቅስን እዩ። ሓላዊ እዩ። ኢየሱስ ጎይታ እዩ። ዋ፣ ጸላኢ እኮ ቢንቶ ተሓባ ኣይግድሶ እንኳ እዩ። ኣፍሪሱ ረኽበካ እዩ። ኢየሱስ ጎይታ እዩ። ኣብ ሰሓባ ተሓባ። ኢየሱስ ጎይታ እዩ። እግዚኣብሔር ንዓና ሓይልናን መዕቆቢናን እዩ። ኣምላኽ ይመስገን። እቲ መዕቆቢና ዝኾነ ክርስቶስ ግና እንታይ ይከውን እዩ? ኣይፈርስ፣ ኣይነቕነቕ፣ ኣይድፋእ፣ ኣይመውት። ኩሉ ግዜ ህያው፣ ኩሉ ግዜ ሓያል፣ ኩሉ ግዜ ፈውሲ፣ ኩሉ ግዜ ጽድቂ፣ ኩሉ ግዜ ደስታ። ኢየሱስ ጎይታ እዩ። ስለዚ ሰበይቲ ተኣማሚና ኣብ ጎይታ በቃ ዕረፍቲ ኣለዋ። ዋላ እቲም ኣብ ቢንቶ ዝውዕሉ እኮ ዕረፍቲ እኮ የብሎምን። ትፈርስ ዶ ትኸውን በዚኣ፣ በዚኣ እኳ ነቒዓ ኣላ። በዚኣ እኳ ገለ ትረአ ኣላ። ገለመስ ድቃስ እኳ የብሎም፣ ፍሉጥ እዩ። ቢንቶ መዕቆቢ ኣይኮነን። ኢየሱስ ጎይታ እዩ። መዕቆቢ ሓደ ጥራይ። ጎይታ ጥራይ መዕቆቢ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሓደ ኣሎ፣ ሓደ ሰብሲ ጎይታ ምስ ተቐበለሲ፣ ብፍቕሪ ጎይታስ ነዲዱ። በቃ ነዲዱ፣ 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 ብጣዕሚ በቃ ነዲዱ። ተንበበ፣ ተጸለየ፣ ተንበበ፣ ተጸለየ። ሕጂ እንታይ ትገብር? ካብ ምሕር ምንዳድ ፍርቂ ለይቲ ድወጽእ ካብ ገዛ። ፍርቂ ለይቲ ወጺኡ እንታይ ትገብር? ስራሕ ኣጋንንቲ፣ ሕጂ ሕክያ ምሻሉ፣ ናይ ኣጋንንቲ ስራሕ ካብ ፍርቂ ለይቲ ካብ ሰዓት 3 ገለ ዝበሃል ኣሎ ወረታት። ኣብኡ ኢኻ ተፍርሶ ገለ መለ። ከምኡ ከዓ መዓት ጸሎት እዩ ነይሩ ቀደም። ካብ ፍርቂ ለይቲ ካብ ሰዓት 3፣ 4 ዘሎ፣ በቃ ከምዚ ሰንሰለታዊ ጸሎት ጌርካ ኢኻ ተፍርሶ ገለ መለ። በቃ ኣጋንንቲ ስርሖም ኣብኡ እያ። ሕጂ እዚ ወዲ ሽዑ ይትስእ፣ ናይ ሓቂ ንፍዑ ሓዊ እዩ። ይትስእ፣ ነቲ ገዛውቲ ንኹሉ እዩ ዝኸሎ። ነቲ ገዛውቲ ይኸሎ፣ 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 ይጽሊ። ኮሉ ይጽሊ። ራባ እንዳላባ ክሬሳ ፓንዳላባ ሪዳ ጽሊ። ንኹሉ ይኸሎ። ቀጻሊ። ምሸት፣ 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 ምሸት እዩ። ሕጂ እንታይ ይገብር? መብዛሕትኡ ኣጋንንቲ ሰይጣውንቲ ገለ መለ ኣብ ቢንቶታት እዩ ዝርከቡ፣ እዚኣ ቢንቶ ዝበልኩም ማለት እዩ። ኣብኡ ገለ መለ ስለ ዝብል ቢንቶታት እዩ ዝኣቱ። ሰዓት 3፣ ሰዓት 1 ናይ ለይቲ ይብለኩም ዘለኹ። ብቢንቶ ይኮንኩ ዚ ብቢንቶ ኮን ኣይትሓልፉን ትኾኑ ገሊኹም። በቃ ቢንቶ ኮይና ኣይትሓልፉን። እ? ቢንቶ ተዝሓልፍ ኢየሱስ ጎይታ እዩ። በቃ ጸልዩ ሽዑ ሰዓት 3 ፈረቓን ገለ ኮን ሽዑ፣ ሽዑ ይመጽእ ገዝኡ። በጥ ኢሉ ሓድር። በቃ ነቲ ከተማስ ይባርኻ ማለት እዩ። ባሪኽዋ ጸልዩ ገለ መለሲ ንፉዕ ሓዊ እዩ። ናይ በቃ ናይ ስራሕ ኣጋንንቲ ኮንት ዝገብር ማለት እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። እንታይ ሕጂ ገለ ገለ ኸዓ፣ ሓደ ሓዊ እንታይ ይብለኒ ነይሩሲ፣ ኣብዚ ካምፕ ከለኹሲ፣ ኣብ ካምፕ እዩ ዝቕመጥ ነይሩ። ሕጂ ካብ ገዛ፣ ኣብ ገዛ ከለኻ ምስ ቤተሰብ እዩ ዝቕመጥ። ከምዚ ኣርባዕተ ኣርባዕተ ገዛ ገለ መለ ከምዚ ኩላትና ዝዓበናሉ ማለት እዩ። ሕጂ፣ ገዛ ምስ ኩሉ ግዜ ብሰብ ዝተመልአት እያ። ካምፕ ምስ መጸኻ ሸሞንተ ሰባት ገለ ድቅስ ኣብ ካምፕ ሸውዓተ ሰባት። ሕጂ ደሓር እንታይ ገይሮሞ? ገዛ ሂቦሞ። ገዛ ሂቦሞ፣ ኣብዚ ካምፕ፣ ኣብዚ ገዛ ሂቦሞ፣ ክልተ ስታንሳ ገለ ሂቦሞ። ሕጂ ሰብ እዚ ኣብ ጽበት ለሚዱ እቲ ገዝኡ። ኣብ ሸሞንተ ዝቕመጡ ኣብቲ ኸ ሸሞንተ ገለ መለ ገዛ ገፊሕዎ። ገዛ ገፊሕዎ። ሰሙን ምስ ኣተዎ ግን ምንንክ ብሎ ጀሚሩ። ሕጂ እሱ በዓል ዝብለኒ። ሕጂ መደቀሲ ከሎሲ፣ ዳሰሩን ከገለ ሰብ ኣለኹ እውን እዩ። ይጠራጠር። ይጠራጠር ገለ መለ፣ ክዓጽወለን። መደቀሲ ይዓጽዋ። ይዓጽዋ ገለ ኮርማሓማ ተሰሚያ። መብራህቲ ይውልዕ። ሕጂ መብራህቲ ይውልዓ፣ መብራህቲ ወሊዕዋ ይሓድር። በቃ መብራህቲ ይውላዕ ኢሉ። መብራህቲ ይውላዕ። እቲ ዳሳሎን ዓጻጽይዎ ኣሎ፣ መደቀሲ ዓጽይዎ ኣሎ፣ ሽእ ትውላዕ። ክንደይ ሰባት እዮም ሕጂ መብራህቲ ጌርኩም ትድቅሱ? ኣለኹም ዶ የለኹም ኣብዚ ሕጂ? ሰብ ምሳኹም ድሕሪ ደቀሰ እዚ? ገሊኡ እኳ፣ እዚ እንታይ ይበሃል? ጓሱ እዚኣ ላምፓዲና ትኸውን ትኽእል እያ። ብደይ ሰብ ዘይድቅስ። ኢየሱስ ጎይታ እዩ። ኣምላኽና ህያው እዩ። ፕሬዝ ጋድ። ንሕና ግና ጓሳና መን እዩ? እግዚኣብሔር። ስለዚ ከምዛ ሰበይቲ እንታይ ኢና ንብል? በጥ ኢና ንሓድር። ኢየሱስ ጎይታ እዩ። ደሓር ግን ለሚድዎ እዩ እቲ ሓዊ። እቲ ሓዊ ግን ለሚድዎ ደሓር፣ ድሕሪ ሓደ ክልተ ወርሒ ሰለስተ ወርሒ ለሚድዎ ገለ መለ ገለ፣ ደሓር ግን ልቸ ከጥፍእ ጀሚሩ። ሓደ ከ እንታይ ኢልኒ? ዋ፣ ልቸ እንታይ ኮንኩ ደይተጥፍኦ ኢለዮ፣ ሽቓቕ ኢለ ገዝኡ። ሓደ ኣብ ዓለም ዘሎ እዩ። ዋ፣ ልቸ ዶ ጠፊእ ሽቓቕ ኢሉ። ንምንታይ ደኣ እሞ ትኸስር ኣለኻ ናይ ላምፓ፣ ናይ ኤሌክትሪክ? ዋ፣ ኣብዚ ደኣ እሞ እዚኣ ተጠፊኣ እሞ ከጥፍኣና ገለ ኢሉኒ። መን ከጥፍኣካ? ኢየሱስ ጎይታ እዩ። ኣይጥፍዋን እዮም። እቶም ገዛሲ ሽቓቕ ይጠፍን እያ መብራህቲ። ገሪምኒ ንባዕለይ። በል ኣጥፋያ ሽዑ ምሶም ሓዲረ ገለ መለ፣ ካብ ሕጂ ከይትኸስር ናይ ኤሌክትሪክ ኣጥፋዮ፣ ኣብዚ ምንም ነገር የለን። ድሕር ገለ መለ ኣነ ተሓታቲ ኣለኹ ገለ ኢለዮ፣ ኣጥፋዮ ኢለዮ። ድሕሪ ሽዑ ገለ ሓይተ፣ ኣጥፋእ ጀሚረ ኣለኹ ኢሉኒ። ኢየሱስ ጎይታ እዩ። ገለ እኮ መብራህቱ ሲ ኣምላኹ፣ እሲ መብራህቱ። እ? ሓላዊ እሲ ላምፓ። መብራት ሓንቲ ገብረልካን ኣይትሕልውን እያ። ልቺ ሲ እንታይ ክሕሉ እዩ? እንታይ እሞ ክሕሉ ልቺ ዳ፣ ልቺ ዳ? እ? እዚኣ ኣምፑል ሲ እታ ትሕልዎ ነገር የለን። ኢየሱስ ጎይታ እዩ። ሓላዊ ሃይግና ኣይትከስን እንታይ ኢሉ? ኣይድቅስን እዩ። ኣምላኽ ይመስገን። ዘይታኸስ፣ ዘይድቅስ ሓላዊ እንታይ ኢልና? ኣለና። ኢየሱስ ጎይታ እዩ። ፕሬዝ ጋድ። እዚኣ መዝሙር ዳርጋ ከፋፊለ ክንወሕ ምስለኒ፣ ዳርጋ ቁርተይ ተዛሪበ ክውድእ፣ ድሓር እንድሕር ክሳብ ኮይኑ ኣብቲ ትቕጽል ክሳብ ንገብራ ኢና። ኢየሱስ ጎይታ እዩ። ሽዑ እንታይ ኢሉ? ኣብ ንሱ ኣብ 23፣ 23:3 እንታይ ኢሉ? ንሱ ንነፍሰይ እንታይ ይገብሮ? ይህድኣ። እዚ ሕጂ ነሰሲቲ ብጣዕሚ ኣገዳሲ ነገር እዩ። ንሱ እንታይ ንነፍሰይ እንታይ ይገብራ? ይህድኣ። በቃ ካልእ ዝሃድኣሉ ጎደና፣ እኳ ካልእ ዝሃድኣሉ መንገዲ፣ እኳ ካልእ ዝሃድኣሉ ነገራስ የለን። ንነፍሰይ ዝህድኣሲ ሓደ ጥራይ እዩ። ንሱ ንመን እዩ? ንየሱስ ማለት እዩ። ኣምላኽ ይመስገን። ፕሬዝ ጋድ። እንታይ ኢሉ? ንሱ ንነፍሰይ ይህድኣ። ኣሕዋተይ፣ ሓደ ምህዲና ንሱ ጥራይ እዩ። ሓደ ነገር ክትርስዕዎ ደይብልኩም፣ ብማንም ነገር ክንሃድእ ኣይንኽእልን ኢና። ብማንም ነገር። ሓደ ሰብ ብክርስቶስ ተደይሃድዩ ብኻልእ ነገር ክሃድእ ኣይክእልን እዩ። እዚ ሎጂክ እዩ። ዝሃዱ ተኾኑ እዚኦም ኩሎም ሃፋት ናይ ዓለም መሃዱ። እዞም ኩሎም ኣብዚ ሽወደን ክንደይ ሱፐር ዝኾኑ ሃፋትም ኣለዉ። ክንደይ ሱፐር ዝኾኑ ገለመለ ዘለዉ ኣለዉ። ክንደይ ሱፐር ዝኾኑ ኣሽሓት ገንዘብ ዘለዎም ኣለዉ። ህድኣት ኣለካ ተልካ ህድኣት የብሉን። ሰላም ኣለካ የብሉን። ኣብ እንታይ ዝዕቆብ ተልና ኣብቲ ነገራዊ ዓለም ክዕቆብ እዩ ዝፍትን። ኩሉ ሰብ ብኸምኡ እዩ ኣብቲ ነገራዊ ዓለም ክዕቆብ ዝፍትን። ህድኣት ኣብ ክርስቶስ ጥራይ እያ ዘላ። ኣነ ምስክር ኣምላኽ ይመስገን። ህድኣት ኣብ ክርስቶስ ጥራይ እዩ ዘሎ። ኣብ ካልእ ኣብ ዝኾነ ቦታ ንኺድ፣ ኣብ ዝኾነ ልብኻ ተሸቢሩ እዩ ዝምለስ። ዕረፍቲ ኣብ ቤት ኣምላኽ ጥራይ እዩ ዘሎ። ዕረፍቲ ምስ ኣሕዋትካ ጥራይ እዩ ዘሎ። ዕረፍቲ ምስ ኣሕዋትካ ጥራይ እዩ ዘሎ። ኢየሱስ ጎይታ እዩ። ዕረፍቲ ምስ ኣሕዋትካ ጥራይ እዩ ዘሎ። ምኽንያቱ ኣሕዋትካ ክርስቶስ ምስኦም ስለ ዘሎ። ኢየሱስ ጎይታ እዩ። ጎይታ ህያው እዩ። ስለ ሰሉ ንሱ ንነፍሰይ የድኣ። ዳዊት ብብዙሕ ነገር ዝሓለፈ ሰብ እዩ። ትርኢናዮ። ንሕና እውን ልክዕ ዳዊታት ኢና፣ ብብዙሕ ነገር ንሓልፍ ሰባት ኢና። ናይ ዳዊት ኣምፂና ኣይኮና ንዛረብ፣ ብህይወትና ኢና ንዛረብ። ብብዙሕ መገዲ ክንሓልፍ ንኽእል ኢና። ብብዙሕ ነገራት፣ ብብዙሕ ማዕበላት፣ ብብዙሕ ውዕሻት፣ ብብዙሕ ጎደናታት፣ ብብዙሕ ፀድፊ፣ ብብዙሕ እምባ፣ ብብዙሕ ኩርባ። ሃዋርያ ጳውሎስ ከምኡ ኢሉ፣ ብብዙሕ ነገር ሓሊፍና ኢና ኢሉ። ብፅበት፣ ብምድፋእ፣ ብጥሜት፣ ብስእነት፣ ብሽግር፣ ብፀበባ። ፈላጥ እኮ ከምዘይ ፈላጣት። ኩልና ዘለና ኩሉ ከምዘይብልና። በቃ ንህብ ኮለና በቃ ከም ስእናት ብዙሕ ነገር። ኢየሱስ ጎይታ እዩ። ስለዚ እንታይ ኢሉ? ነፍሰይ ንሱ ይህድኣ። ዳዊት ከምኡ ኢሉ፣ ነፍሰይ ጨንቒ፣ ናብኡ ጠምት ኢልዋ። ከይትጭነቕ ናብኡ ጠምት እዩ። ኣነ ሓንቲ ክገብረኪ ይክእል ኢልዋ። እንዳተጨንቅ ኣነ ሓንቲ ይገብረክን እዩ። ንዓ ዝህድኣክስ ንሱ ጥራይ እዩ። ነፍስና ተጨኒቓ እኮ ንሕና ሓንቲ ክንገብር ኣይንኽእልን ኢና። ጭንቀት ትውሳላ ጥራይ። ካልኦት ግብር ኣይትኽእልን ኢና። ናትና ፓወር ምንም ነገር ክገብር ኣይክእልን እዩ። ብናትና ሓይሊ ምንም ክትገላ፣ ዋላ ናትካ ብልሓት፣ ዋላ ብልሓተኛ በል፣ ዋላ ፈላጢ፣ ዋላ ምሁር የበል፣ ብዘይገድስ ንነፍስኻ ክትህድኣ ግን ኣይትኽእልን ኢኻ። ብወረቐት ኮምፒውተር ክትህድኣ ኣይትኽእልን ኢኻ። ብስራሕካ ክትህድኣ ኣይትኽእልን ኢኻ። ብመንፈዓትካ ነፍስኻ ክትህድኣ ኣይትኽእልን ኢኻ። ነፍሲ ትሃድእ ብክርስቶስ ኢየሱስ ጥራይ እያ። ኢየሱስ ጎይታ እዩ። ብክርስቶስ ጥራይ ትሃድእ። ስለዚ ደቂ መዛሙርቲ ሓደ መዓልቲ ተሸቢሮም እዮም። በቃ ተሸቢሮም ከይዶም፣ ክርስቶስ ምስኦም ኣሎ፣ ክርስቶስ ደቂሱ ኣሎ፣ ባሕሪ ተናዊፁ። ድሕሪና እዚ ኣብ ሉቃስ 8:22 እስካብ 24 ኣሎ። ሕጂ ክርስቶስ ምስኦም ከሎ ባሕሪ እንዳኸዱ ከሎ ባሕሪ ሓይሉ እንታይ ገይሩ ኣተንስዩ፣ ካብ ሰይጣን ማለት በሃል መንገዲ ጸልማት ማለት እዩ። ኣተንስዩ፣ ኣተንስዩ፣ ኣተንስዩ ክውሕጦም ጀሚሩ፣ ክውሕጦም ደልዩ። ኢየሱስ ጎይታ እዩ። ነንብቦ። ኢየሱስ ጎይታ እዩ። ካብ 8:22 ሉቃስ። ሓደ መዓልቲ ድማ ኮነ፣ ንሱ ምስ ደቂ መዛሙርቱ ናብ ጃልባ ኣትዩ፣ ንዑናይ ናብቲ ማዕርብ ባሕሪ ንሳገር በሎም። ከዱ እውን። ክኸዱ ከለዉ ኸዓ ደቀሰ። ህቦብላ ንፋስ ኣብ ባሕሪ ወረደ። ነተ ጃልባ ኸዓ ማይ መልኣ፣ ፍርሃት እውን ሓዞም። ሽዑ ናብኡ ቀሪቦም፣ "መምህር፣ መምህር፣ ጠፋእና" ኢሎም ኣተንስእዎ። ንሱ ኸዓ ተንሲኡ ነቲ ንፋስ፣ ነቲ ማዕበል ማይን ጎንሖሞ፣ ስቕ በለ፣ ህድኣት እውን እንታይ ኾነ እዩ ዝብል። ኣምላኽ ይመስገን። ንሱ ምስ ጎንሖ እንታይ ይኸውን? ህድኣት። ክርስቶስ ምሳኻ እንድሕር ኣሎ እንታይ እዩ? ህድኣት እዩ። ኣሜን። ህድኣት ኮነ፣ ሰላም ኮነ፣ ዕረፍቲ ኮነ፣ ርግኣት ኮነ፣ በረኸት ኮነ ማለት ኢየሱስ ጎይታ እዩ። ስለዚ ነፍሰይ እንታይ ንሱ እንታይ ግብራ ይህድኣ። መን? ኢየሱስ። ድሕሪ ኣብዚ ደቂ መዛሙርቲ በቃ ንሱ ምስ ተንሰ፣ ምስ ጎንሖ ገለስ እንታይ እዩ? ፒስ። ዋው፣ ዕረፍቲ ኮነ። ብዙሓት ሰባት ኢሎም ምኾኑ እዮም። ንዓይ ብዙሓት ሰባት መስኪሮም ኣለዉ። እንታይ ክትመጽእ ከለኻ ስኻ ሰላም ዝኹን ዝበሉ ሰባት ኣለዉ። እምበርከ መስፍን ሰላም ስኻ ስለ ዘሎ ጥራይ እዩ። መስፍን ሰላም ስኻ ስለ ጥራይ ሰላም ዝኾን ኣምላኽ ይመስገን። ፒስ ይኸውን። ገለ ሰባት ምስክር ከም እዋ እስኻ ድሓዝካዮ ሲ ይሰልጥ ካብ ገሊኦም። እዚ ብኽስታይ እዩ፣ ብሃንደብ ዝብሉኻ እዮም ንሶም። ግረምሽ እንታይ እታ ድሓዝካዮ ስልጥ ብል ገለ ብሉኻ። ኣታ ስኻ ይኮን ኣነ ይኮን ደስልጠ ብሎምካ ስኻ ይኮን ተስልጠ ብላ። እቲ ምሳኻ ዘሎ ግን ምስላጥ እዩ። ኣምላኽ ይመስገን። ይሰልጥ። በቃ ናይ ምስላጥ መንፈስ ምሳኻ ኣሎ። ኢየሱስ ጎይታ። ስለዚ እንታይ ኢሎም? ነፍሰይ እንታይ ንሱ የድኣ። ኢየሱስ ጎይታ እዩ። ብዝሓለፈት ማዕበል ትሕለፍሲ፣ ብዝሓለፈት ሕለፍሲ፣ ብዝወፀት ውፃእሲ ንሱ ግን እንታይ ይገብር? የድኣ። ፒስ ይኸውን፣ ሰላም ይኸውን፣ ዕረፍቲ ይኸውን፣ ህድኣት ይኸውን፣ በረኸት ይኸውን። ምሽ ሓንቲ ሓደ ግዜ እቲ ሓላዊ ቤት መቕደስ ዝነበረ እንኳ ካህን ዝነበረ፣ ያኢሮስ ዝበሃል ጓሉ መይታ ምሽ በቃ ዋይ ዋይ ኮይኑ ሓዘን ኮይኑ ንዓ ቅድም ኣድሕነለይ ምስ በለስ በቃ ስጋ ኣብ ክርስቶስ ዝመፀ ጌታ ኮይኑ ሞት ኮይኑ ሓዘን ኮይኑ በቃ እቲ መስፍን ሰላም ኣብኡ ስለ ዝነበረ ግና ናብኡ ምስ ከደ እቲ መስፍን ሰላም እኳ ናይ የሱስ ጓሉ ድማ እንታይ ኢለና? ተንስአት። ኢየሱስ ጎይታ እዩ። ንሱ ኣብ ዘለዎ ትንሳኤ ጥራይ ዝኸውን ኣምላኽ ይመስገን። ንሱ ኣብ ዘለዎ እንታይ ዝኸውን? ትንሳኤ። ዝሞተ ነገር የለን። ዝትንስእ ነገር ብዙሕ እዩ። ኣብ ህይወትና ዝትንስእ ነገር ብዙሕ እዩ። ኣምላኽ ይመስገን። ኢየሱስ ጎይታ እዩ። ስለዚ እንታይ ኢሉ? ነፍሰይ ንሱ እንታይ ገብራ? ይህድኣ። ዳዊት እውን ከምኡ ኢሉ። ዳዊት ሓደ ግዜ ዳዊት ምዕራፍ 30፣ ቀዳማይ ሳሙኤል ምዕራፍ 30 ፍቕዲ 6፣ ሓደ ግዜ ዳዊት ናብ ምድሪ ፍልስጤም ኮይኑ ነይሩ እዩ። በርከ ሳኦል ኣጨኒቕዎ፣ እንዳሳደደ፣ እንዳሳደደ፣ እንዳሳደደ ምስ ተጨነቖ ናብ ምድሪ ፍልስጤም ተጓዒዙ። ኣብኡ ድማ ክነብር ጀሚሩ። ነቲ ናይ ፍልስጤም ንጉስ ድማ ክሕጉሶ ጀሚሩ። ምስ ይኣቱ፣ ምስ ይወጽእ። ሕጂ እቲ ንጉስ ናይ ፍልስጤም ድማ ብኡ ብጣዕሚ ዓጊቡ፣ እንኳ ተሓጒሱ። በቃ፣ ንስኻስ እሙን ኢኻ ክብሎ ጀሚሩ። ሓደ መዓልቲ ግና፣ እዚኦም ናይ ፍልስጤም ክዋግኡ ኢሎም ምስ ከዱ፣ ዳዊት ከዓ ክሕግዞም ኢሉ ምስ ከደ እንታይ ገይሩ? ከይዶም፣ እቶም ሰራዊት ናይ ዳዊትን ኣንስቶም ደቆም ግን ኣብ ሓደ ቦታ ገይሩ፣ ኣብ ጺግላ ትበሃል ቦታ ገዲፎሞም ከይዶም። እንታይ ይብለና? ጸላኢ ድማ ሕሱም እዩ። ኣብታ ድኻምካ እዩ ዝመጽኣካ፣ ኣብታ ድኻሞም ድማ ከጥቅዖም ጀሚሩ። ሰይጣን ግና እዩ ኣብ ድኻም ዘጥቅዕ። ሰይጣን ኣብ ብርታዕ ካብ ኣይጥቅዓካን እዩ። ኣብታ ድኻምካ ውጻእ እንዳ ካብ ጸሎት ወርሒ ግበር። ሽዑ ምምራር ክጅምረካ እዩ። እንታይ ኣለካ እስኻ? ኩሰ ጸልኣካ፣ ኩሰ ይፈትወካ፣ ሓንቲ ይብልካ። ሽዑ በቲ ብኳ ይድመጽ። ሕጂ ነዚ ድማ ኣብታ ድኻሙ ምስ ከደ ሰበይቱ፣ ኣንስቱ፣ ገለመለን ገለን እቲኦም፣ ሰብ፣ እዚኦም እንታይ ይበሃሉ? ሒዞሞ ከም ጸላእቱ ብኻልእ መንገዲ። ሕጂ፣ ሒዞሞ ምስ ከዱ ዳዊት ናብቲ ቦታ ምስ ተመልሰ ሰበይቲ የላ፣ ደቂ የለዉ፣ ምንም ነገር ወላ ሓንቲ የለ። ሽዑ እንታይ ብለን? እቲኦም ኩሎም ሰራዊት እንታይ ከም ዘማረሩ ንዳዊት ድማ እንታይ ብዳርባ እምኒ ክሃርምዎ ከም ዝፈተኑ፣ ከም ተጨነቑ፣ ኣንስቶም ተገፊፎም እዮም፣ ደቆም ተገፊፎም፣ ስድሮም ተገፊፎም፣ ምንም ነገር ዘይብሎም ኮይኖም እዮም። ኢየሱስ ጎይታ እዩ። ሽዑ እንታይ ይብለና ኣብኡ? ዳዊት ግና ብእግዚኣብሔር ኣምላኹ ጸንዐ እዩ ዝብለና። ኣሜን። እንታይ? ዳዊት ግና ብእግዚኣብሔር ኣምላኹ እንታይ? ጸንዐ። ምስ ጸንዐ እዩ ድሓር እንታይ ኢሉ? ጎይታ ኢልዎ። ኣማሌቅ እዮም እቲኦም ወሲዶሞም ዘለዉ። ኣማሌቅ ማለት ኩሉ ግዜ ጸረ ክርስቶስ እዩ። መጽሓፍ ቅዱስ ኣማሌቅ ጸረ እዩ። ንደቂ እስራኤል እንታይ ኢሉ? ኣብ መንጎኹምን ኣብ መንጎ ደቂ እስራኤል ኪናት ኣይውዳእን ኢልዎም እዩ። ኣማሌቅ እንድሕር ሙሴ ብኪናት ኣይሰዓሮምን ንኣማሌቅ። ብምንታይ ስዒርዎም ሙሴ? ኢዱ ብምልዓል እዩ። በቃ ኣማሌቅ ማለት ሰይጣን ማለት እዩ ብኻልእ መንገዲ። በቃ ብኢድ ምልዓል ኢኻ ናብ ጎይታ ከምዚ ኣብ ምግባር ጥራሕ ተጥፍኦ። ሕጂ ሙሴ እንታይ ይብለና? ኡርን ኣሮንን ንሙሴ ድግፎ ነበሩ ይብለና ምሽ? ሙሴ ኢዱ ድሕር ደኺማ ግና ኣማሌቅ ይስዕሩ ነበሩ ይብለና። እገርም እዩ። ሙሴ እንድሕር ኢዱ ወሪዳ እንታይ ትኸውን? ኣማሌቅ እንታይ ይገብሮም? ይደፍዎም። በርካ ኣማሌቅ ብካላሽን ገለ መለ ኣይኮነን ነይሩ ሽዑ። ኣማሌቅ ንኻልእ ብሴፍ ገይሮም ዘጥፍዎም ነይሮም። ንኣማሌቅ ግና ብኢድ ምልዓል እያ። በርካ ኣማሌቅ እንታይ ካብ መጀመርታ ንደቂ እስራኤል ተጻረሮም እዮም። ኣማሌቅ ኣብ ድኻምካ ዘጥቅዕ ጸላኢ እዩ። እንድሕር ርኢናዮም ደቂ እስራኤል ካብ ምድረ በዳ ክወጹ ከለዉ ኣማሌቅ ንመን ይጥቅዑ? ነቶም ድሕሪ ዝተረፉ ኣረጋውያን፣ ቆልዑ፣ ድኹማት ንዕኦም እዩ ዘጥቅዕ። ሕጂ ኣማሌቅ እንታይ ኩሉ ግዜ ኣብ ድኻም ዘጥቅዕ ክፉእ መንፈስ እዩ። ስለዚ ዳዊት ምስ ከደ፣ ሕጂ ምኽንያቱ ኣማሌቅ ኣብ ድኻም፣ ኣብ ድኻም፣ ኣብ ድኻም ዘጥቅዕ ናይ ጸልማት መንፈስ እዩ። ዳዊት ድማ ናብ ውግእ ምስ ከደ፣ ኢድ ሓር እዚ ኩነታት ተፈጢሩ። ዳዊት ድማ እንታይ ብኣምላኹ እንታይ ገበረ? ጸንዐ። ሽዑ ንእግዚኣብሔር ሓቲትዎ። እግዚኣብሔር ከምዚ ከምዚ ምስ ሓደ እዩ። እግዚኣብሔር ከምዚ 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 ተፈጺሙ ኣሎ። ስለዚ ነዚኦም ኣማቕልሲ ከርክቦም ዶ ይኽእል ኢልዎ። እግዚኣብሔር እንታይ ኢልዎ? የስ፣ ከተርክቦም ትኽእል ኢኻ። ኣብ ህድኣት ምርካብ ኣሎ። ኣምላኽ ይመስገን። ኣብ ህድኣት እንታይ ኣሎ? ምርካብ ኣሎ። ስለዚ ዳዊት ድማ ከይዱ ንጸላእቲ ስዒሩ ነቲ ምርኮ ተመሊሱ እንታይ ገይሩ? ክዕወት ከሎ ምርኮ ድማ ከም ዝማረኸ መጽሓፍ ይዛረበና። ስለዚ ትስዕር ጥራይ ኮንካስ ምርኮ ትማረኽ ኢኻ። ኣምላኽ ይመስገን። ኢየሱስ ጎይታ እዩ። ፕሬዝ ጋድ። ስለዚ፣ ንሱ ንነፍስና ዝህዳ ክርስቶስ የሱስ ጥራይ እዩ። ሎማዓንቲ፣ ኣብ ዝቕጽል ክንቅጽል ኢና ዝተረፈ ዘሎ። በዚ ንሱ ንነፍሲ ይህዳ ትብል ክንውዲና ኣምላኽ ይመስገን። ኩላትና ንጸሊ ኣምላኽ ይመስገን።